ህይወት እንታይ ያ ህይወት ልከ ከም እንባባ ያ እድመና ድማ ልከ ከም ሳዕሪ ሎሙ ተራእዩ ጽባሕ ዝበንን ከምቲ እንባባ ድማ ኣብ ክረምቲ ጸቢቑን ለምሊሙን ጠጢዑን ንሪኦሞ መስከረም እቲ ምስ በለ ድማ ፀሓይ ምስ ረኸቦ ብቕፅበት ይደርቕ እቲ ጽቡቕ ዝነበረ ይቕምስል እቲ ንኽትርዮ ባህታ ዝነበሮ ንኽትርዮ ኣዘፅሊ ይኸውን እቲ ለምለም ዝነበረ ናብ ዕንፀይቲ ይቕየር ህይወትና ኸዓ ልክዕ ከምዚ እያ እንዳበላዕና ኸለና ኢና ንኸይድ ብርቱዓ ዝነበርና ብቕፅበት ንደክም ጥዑያ ዝነበርና ብቕፅበት ንሓምም ጥዑያ ዝነበርና ድማ ብሓንቲ ግዜ ኣብ ናይ ሰከምና ንመውት ህይወት ከምዚ እያ ብዝተፈላለየ መንገዲ ናይ ህይወት ሞት ኣለዩ ብኣክሲደንት ክኸውን ይኽእል ብዕድመ ምፅዋዕካ ክኸውን ይኽእል ኣብ ባሕሪ ክኸውን ይኽእል ከምዞም ንሪኦም ዘለ ብዝተፈላለየ መንገዲ ኩላትና ኣብ መስርዕ ዘለና ምኽላውና ኣብ መስርዕ ከም ዘለናን ክንፈለጥ ይገባና እወ ስውኢልና ንጎይ ሞት ከም ዘላ ንርስእ እወ ስውኢልና ላዕሊ ታሕቲ ዓቐብ ቁልቁል እንዳበልና ንጎይ ንሓውና ፅሊእና እናተጓዓዝና ንነብር ሓውና እናነብዐ ናንስዕቕ እወ ትርጉም ናይ ህይወት እንታይ ምዃኑ ስለዘይተረዳእና ኢና እምበኣር ሞት ብዝተፈላለየ መንገዲ ከም ትመፀና ተረዲእና ብየንቲ ሰዓትን ብየንቲ ዕለትን ከም ዝመፀኩም ኣይትፈልጥን ኢኹም ሞ ድልዋት ኩኑ ከም ዝተባሃልና ብሓቂ እዛ ንሪኣ ዘለና ሞት ኩላትና ኣብ መስርዕ ኢና ዘለና እሞ ንመስርዕና ድማ ብቕድስና ብፍቕሪ ምስ ሰባት ብምርዳእ ምስ ኩሉ ሰባት ብስኒት ኮይና ነታ መዓልቲ ሓልያ እትመፀና ሞት ክንፅበያ ይግባአና ኩሉ ነገር ዘይርስዕ ክንሱ እንርስዕ ነገር ግን ሓንቲ ኣላ ግን ከዓ ክትርስዕ ዘይግባእ ንሳ ድማ እዛ እንሪኣ ዘለና ሞት እያ እምበኣር ካብዛ ሞት እዚኣ ክነመልጥ ኣብ ተዘኣለማዊ ስፍራ ክንነብር ካብ ማእሰር ሰይጣን ክንወፅእ ሕጂ የድልየና ኣሎ እዛ ሞት እዚኣ ከይመፀት ብርኪ ከይደኸመ ዓይኒ ድማ ምርኣይ ከይሰኣነ ሕቆ ከይጎበጠ ኸሎ ናብ ድሌትና ክንጓዓዝ ኣብዘይ ንኽልሉ ደረጃ ከይበፃሕናን ከለና ነዛ ሞት እዚኣ ዘኪርና ሞት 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 ናይ ሞት እዩ ጉዳይ ኩሉ ግዜ ክነስተትና ኣለና እወነታ ሞት ኩሉ ግዜ ክንዝክራን ብዛዕባ ክንሓስብን ይግባአና እዩ እግዚኣብሄር ኣምላኽ ሰናይ ነገር ክንሓስብን ብዛዕባ ሞት ኩሉ መዓልቲ ከነስተንትንን ናይ እግዚኣብሄር ቅዱስ ፍቓድ ይኹን።